ስረ ናይ ኣወዳት እንታይ ዓይነት ስረ ክተምፅእ ክትብላኒ ኢኽን። ደሊ እዚ መነፀር ነገር እውን ኣብቲ ናይ ኣወዳት ኣቲኽን ክትረኽባ ትኽእላ ኢኽን። ከምዚ ዓይነት ረእዮ ፅቡቅ መዓት ዳቢስታ ማለት እዩ። ስለ ጫማ ከዓ ኣብቲ ናይ ኣወዳት ከምዚ ዝረግፍ ነገር እንድሕር ኮይኑ ይጭጉር እዩ ማለት እዩ። ብጣዕሚ ኣሜዚንግ ዝኾነ ኣከዳድና ስፔሻሊ ሕጂ ከዓ እዚ ፋሽን መፂኡ ስለ ዘሎ ከምኡ ዓይነት ማለት እዩ። ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ እንኳዕ ደሓን መጻኽን፣ እንኳዕ ደሓን ጸናሕክን። ሳባ እየ ካብ ሓዳሽ ቪድዮ ተመሊሰክን ኣለኹ። ናይ ሎማዓንቲ ቪድዮ ከዓ ሓንቲ ፍልይቲ ቪድዮ ኩላትክን ክትፈልጣ ኣለክን ኢለ ዝሓሰብኳ ቪድዮ ሒዘልክን መፅየ ዘለኹ። ከምዚ ኣብዚ ርእስቲ ዝረኣኹንኦ ናይ ኣወዳት ክዳውንቲ ተኸዲንክን ትፈልጣ ዶ ወይ ከዓ ሾፕ ጌርክን ትፈልጣ ዶ? ብዛዕባኡ ኢና ዲስካስ ክንገብር። ኣነ ብዙሕ ክዳውንቲ ከምኡ ኣለኒ፣ ሸር ክገብረክን ስለ ዝደለኹ እየ። ዋይ እየ ዝገዝእ፣ ስለምንታይ እየ ኣብ ናይ ኣወዳት ከይደ ዝገዝእ? ብፍላይ ሕጂ ቁሩብ ሚዛን ወሲኸ ስለ ዘለኹ ክሳብ ኣብቲ ንቡር ሚዛነይ ዝምለስ ብዙሕ ናይ ኣወዳት ክዳውንቲ ምስ ነብሰይ ዝኸይድ ኮይነ ረኺበ ማለት እዩ። ከምዚ ናተይ ሽግር ተለክን ዋላ ተዘይብልክን እውን ብጣዕሚ ኣዝዩ ጽቡቅ ክዳውንቲ ኣሎ ኣብ ናይ ኣወዳት ማለት እዩ። እንታይ እንታይ ዓይነት ክዳውንቲ ኢና ክንገዝእ ዘለና ወይ ከዓ እንታይ እየ ዝገዝእ ኣነ ሒዘልክን መፅየ ኣለኹ። ኣንታ ቪድዮ ክትፈትዋ ተስፋ እናገበርኩ፣ እተን መጀመርያ ኣብዚ ቻናለይ መፂኽን ዘለኽን ወይ ከዓ ንመጀመርያ ግዜ ትሪኣኒ ዘለኽን ከዓ ብዙሕ መደባት እየ ዘቕርብ። ሳብስክራይብ ብምግባር ናተይ ቤተሰብ ክትኮና ትኽእላ ኢኽን። እተን እንዳረኣኽናኒ ሳብስክራይብ ዘይትገብራ ዘለኽን ከዓ ሳብስክራይብ ግበራ ኢኽን። ካልእ ቪድዮ ክፅዕን ከለኹ ብቕልጡፍ ክመፀክን ምእንታን። እምበኣር ናብቲ ቪድዮ ክስግረክ። ናይ ኣወዳት ክዳውንቲ እንታይ ካብቲ ናይ ኣዋልድ እቲ ናቱ ዓይነት ብጣዕሚ ጽቡቅ እዩ፣ እቲ ኳሊቲኡ ማለት እዩ። ናይ ኣዋልድ ርቕቕ ዝበለ ገይሮም ዝሰርሖ፣ ናይ ኣወዳት ግን ብጣዕሚ ኣሜዚንግ ማለት እዩ። ካብቲ ሓደ ዓይነት ከሎ ጎልፎ ንጎልፎ ተኾይኑ ኣብ ናይ ኣወዳት ኣቲኽን እንድሕር ቸክ ጌርክኖ ናይ ኣወዳት ብጣዕሚ ጽቡቅ ገይሮም እዮም ዝሰርሕዎ ማለት እዩ። ብኸምኡ እየ ዝፈትዎ። ካልእ ከዓ ኮምፎርት ኣለዎ ኣብ ናይ ኣወዳት ማለት እዩ። ብኸምኡ ከዓ ሕጂ ብፍላይ ብጣዕሚ ደስ ዝብለና ዓይነት ክዳውንቲ ኮይኑ ኣሎ ማለት እዩ። ከዓ ካልእ ከዓ ናይ ኣወዳት ብጣዕሚ እዩ ሕሱር ማለት እዩ። ካብቲ ናይ ኣዋልድ the same ከሎ ኣብ ናይ ኣወዳት ቦታ እንድሕር ኣቲና ሕሱር ይኸውን ማለት እዩ። I don't know ኣወዳት ብዙሕ ስለ ከምዚ ናይ ኣዋልድ ዘይሕሽሹ ድዮም ዋላ እንታይ ዝግረክን ማለት እዩ። መጀመርያ መጀመርያ ኣብ ናይ ኣወዳት ቦታ ኣትየ ዝገዝኦ ማለት እዩ። ዝፈትዎ ክዳውንቲ እንታይ እዩ? ጎልፎ ማለት እዩ። እዚ ኣብ ናይ ኣወዳት እየ ገዚአ እዚ ጎልፎ ማለት እዩ። ረዚን እዩ። ካልኣይ ነገር ከዓ ከምዚ ኦቨርሳይዝ ነገር እንድሕር ትፈትዎ ኮይንክን ግጅፍ ዝበለ ከምዚ ጥብቕ ዘይብልሲ ካብ ነብስኻ ለቕ ዝበለ ስፔሻሊ ሕጂ ፋሽን ነገር ይመስለኒ እንድዒ ከምዚ ናተይ ዝኽደኖ ወይ ካብ ናተይ ስታይል እንድሕር ትፈትዎ ኮይንክን ካብቲ ነብስኻ ልቕቕ እንዲ ዝብል and ኮምፎርት ኣለዎ። ብጣዕሚ ግጅፍጅፍ ዝበለ እዩ። ብጣዕሚ ደስ ዝብለካ ኳሊቲ ኢኻ ማለት እዩ። ስለዚ ጎልፎ ማለት እዩ። ጎልፎ ናይ ኣወዳት ብጣዕሚ እየ ዝፈቱ። ብዙሕ ከምኡ ኣለኒ ዝገዛእኹ ማለት እዩ። እዚ ዋላ እኒሄለ ናይ ኣወዳት ዝገዛእኽዎ ገጅፍ እዩ ከም ትሪኦ ዘለኽን። እዚ እውን እኒሄለ ክንረኣዮ ከምዚ ዓይነት ሆዲ እዚ ክስታይ ዘለዎ ቆቢዕ ዘለዎ ከምዚ ብጣዕሚ እዩ ደስ ዝብለካ ማለት እዩ። ምስ ታይት ጌርካ ላዕሊ ግጅፍ ዝበለ ክትገብር ከለካ ብታሕቲ ከዓ ኣፅብብ ኣቢልካ ትገብሮ እሞ ወይ ከዓ ምስዚ ሕጂ መፂኡ ዘሎ ከዓ እዚ ናይ ተቐዳደምቲ ኮርሶ ዝመስል ሓፂር ስረ ምስ ከምኡ ጌርካ ብጣዕሚ ኣሜዚንግ በቃ ደስ ወይ ከዓ ኣብ ገዛ ኮምፎርት ዘለዎ ማለት እዩ። ጎላፉ ኣለክን ኣብ ናይ ኣወዳት ሴክሽን ማለት እዩ። ዋላ እቲ ዋግኡ ከማን ሕሱር እዩ። እዚ ሕጂ 25 ቅርሺ ድየ ገለ እየ ገዚአዮ ነይረ። ካልእ ካብ ሓደ ሰብ እየ ከማን ተማሂረያ። ጎልፎ ክትገዝኣ ከለኽን ወይ ዝኾነ ዓይነት ክዳን ክትገዝኣ ከለኽን ብውሽጡ ግልብጥ ኣቢልክን ረእዮ። እዚ ዓይነት ትሪኦ ኣለኽን ከምዚ ዝረግፍ ነገር እንድሕር ኮይኑ ይጭጉር እዩ ማለት እዩ። ገዚእክንኦ እቲ ንብረት ብዙሕ ኣይፀንሕን እዩ ማለት እዩ። ከምዚ ትሪኦ ዘለኽን እዚ ኣሰፋፊኦ ስቲ ዝበለ ነገር ከምዚ ነገር እንድሕር ኮይኑ እንድሕር ድረኣየክን ኣሎ ከምዚ ገመድ ነገር ድረኣየክን ከምኡ ነገር ተኾይኑ ግን ዋላ ሓፂብካዮ ዋላ ገለ እቲ ክዳን ሓንቲ ይከውን ኣይጭጉርን እዩ ማለት እዩ። ስኢለ እቲ መልክዑ ርእየ እየ ቅዲ ዝገዝኦ ነይረ። ሰብ ምስ ነገረኒ ግን ብድሕሪኡ ገልቢጠ እየ ኩሉ ሻዕ ጎልፎ ክገዝእ ከለኹ ወይ ማልያ ክገዝእ ከለኹ ግልብጥ ኣቢለ ይሪኦ እሞ እቲ ኳሊቲኡ ብኸምኡ ይመዝኖ ማለት እዩ። ከምዚ ዓይነት ጨርቂ እንድሕር ኣለዎ ከዓ ይገዝኦ። ሓንቲ ይከውን ንሽዑ ነዊሕ ይፀንሓካ እቲ ክዳን ምስ ተሓፀበስ ኣይበላሾን። ገሊኡ ክዳውን ንሽዑኡ ፅቡቅ ይፀንሕ እሞ ምስ ሓፀብካዮ ግን ክስታይ ይኸውን ማለት እዩ፣ ይበላሾ። ስለዚ ክትገዝኣ ከለኽን ከምኡ ውሽጡ ግልብጥ ኣቢልክን ትርእዮ ኣለኽን ኩሉ እዚ ጎላፎ ገዚአ ዘለኹ ከምዚ ገይረ ግድን ውሽጡ ርእየ ዝገዝኦ ኣነ ማለት እዩ። ስለዚ ኣብ ናይ ኣወዳት ኬድክን ረእያ ኢኽን ትጎልፎ። ብጣዕሚ ኣሜዚንግ ኳሊቲ ማለት እዩ። ካብቲ ናይ ኣዋልድ ርቕቕ ዝበለ ነገር። ከም ካልኣይ ከዓ ዝፈትዎ ኣብ ናይ ኣወዳት ከዓ ማልያ። ማልያ ናይ ኣወዳት ብጣዕሚ እዩ ክፅብቕ መዓት ማለት እዩ። እቲ ኳሊቲኡ ከምዚ ዝበልኩኽን እንታይ ከም ዝኾነ I don't know። እቲ ናይ ኣዋልድ ፈልፈል ዝብል እዮም ዝገብርዎ። ናይ ኣወዳት ግን እቲ ኳሊቲኡ ረጒድ እዩ። ከም ዝበልኩኽን ከዓ ግጅፍጅፍ ዝበለ እዩ። ብጣዕሚ ኮምፈርት ዘለዎ ማልያ፣ ደስ ዝብለካ ማልያ እዩ። ማልያ ናይ ኣወዳት ከዓ ብጣዕሚ ኣነ ዝፈቱ። ኣብ ስእሊ ዋላ ክገብረልክን ቪድዮ እንዳሰራሕኩሉ ክስታይ እውን ኣሎ፣ ማልያታት ናይ ኣወዳት ገይረ ማለት እዩ። ከምዚ ናይ ስፖርት ዓይነት ዝመስል ግፍሕ ዝበለ ማልያ ከምኡታት ከዓ ኣለክን ኣብ ናይ ኣወዳት ኣቲኽን ማለት እዩ። ትሪኦ ኣለኽን ከምዚ ዓይነት ማልያታት ማለት እዩ። ፍኾስ ዝበለ ፅቡቅ ዓይነት ማልያታት፣ ከይፈተንካ ዘንጥ ዘብለካ ማልያታት ማለት እዩ። ከምዚ ከዓ ክትገብራ ትኽእላ ኢኽን። ምስ ታይት ከም ዝበልኩኽን ብላዕሊ ግፍሕ ክብል ከሎ ዩዥዋሊ ብታሕቲ ፅብብ ዝበለ ትገብር፣ ብላዕሊ ኣግፍሕ ተቢልካ ባላንስ ክትገብር ኣለካ ኩሉ ሻዕ ማለት እዩ። ብላዕሊ ከዓ ቀጥ ተብሎ ማለት እዩ። መብዛሕትኡ ዝፈትዎ እዚ ምስ ሓፂር ስረ ዓይነት ከምዚ ገይረ ክገብሮ ደስ ዝብለኒ ማለት እዩ። ብጣዕሚ ኣሜዚንግ ዝኾነ ኣከዳድና፣ ስፔሻሊ ሕጂ ከዓ እዚ ፋሽን መፂኡ ስለ ዘሎ ከምኡ ዓይነት ማለት እዩ። ካልእ ከዓ ስረ፣ ስረ ናይ ኣወዳት እንታይ ዓይነት ስረ ተምፅእ ክትብላኒ ኢኽን። ቪድዮ ስራሕ ኩላ ስረ እውን ኣላ። ኣስተውዒልክና ተኾንክን ናይ ኣወዳት ከማን ኣይመስል እዩ ክገብሮ ከለኹ። ከምዚ ዓይነት ኣሜዚንግ፣ ብጣዕሚ ኮምፈርት ኣለዎ። እቲ ጨርቁ እቲ ገለ ኣብዚትካ ሒዘካን እዩ፣ ኣየጨናንቐካን እዩ። ብፍላይ እዘን ገጅፍክን ዘለኽን ከምዚ ከማይ ከክንዲ ገለ ኮንክን ዘለኽን ማለት እዩ። ክሳብ ዝቐጥን ኣነ ብጣዕሚ ፈትየዮ ማለት እዩ። ከምዚ ዓይነት ስታይል ዘለዎ ገይረያ ዘለኹ ስረ እውን ተመሳሳሊ ከም ዓይነት ስረ እያ፣ ዘ ሴም እየ። ስለ ዝፈተኽዋ እየ። ኳሊቲኡ ከዓ በቃ እቲ ጨርቁን እቲ ገለ መሊኡን ስቲቲ ዝበለ እዩ። ብጣዕሚ ከፅብቕ መዓት እዩ። ከምዚ ከዓ ከምዚ ማምስ ጂንስ ከዓ ከምዚ ናይ ኣወዳት፣ ኣብ ናይ ኣወዳት ኣቲኽን ሾፕ ክትገብራ ትኽእላ ኢኽን። ሪኦ ኣለኽን እዚ ማምስ ጂንስ፣ እዚኣ ናተይ ናይ ኣዋልድ ማምስ ጂንስ እያ ትብል፣ ግን ተመሳሳሊ ከምዚ ናይዚ ኣወዳት እቲ ስታይሉ ልክዕ ከም ናይ ኣወዳት እዩ ማለት እዩ። ዋላ ኣብ ናይ ኣወዳት ከይድክን ሾፕ ክትገብራ ትኽእላ ኢኽን። ሕጂ ኣነ ምስዚ ዘለኽዎ ግጅፈይ ንዓይ ጅንስ ከምዚ ዓይነት ጅንስ ስፔሻሊ ፅቡቅ ኣይመፀንን ዘሎ። I don't know ንዓይ ፊት ዝገብረኒ ተረኺበ ከዓ እምበር ከምዚ ዓይነት ጅንስ ብጣዕሚ ዝፈትዎ። እዚኣ ጅንስ እዚኣ ካብ ነብሰይ ጠቕላላ ኣየውፃእን እየ ነይረ። ሕጂ ቁሩብ ፀቢባትኒ ስለ ዘላ እምበር፣ ስለዚ ኣብ ናይ ኣወዳት ከምዚ ዓይነት ከዓ ኣለክን። ኳሊቲኡ ገለ ኤቭሪቲንግ ፅቡቅ ማለት እዩ። ከምዚ ዓይነት ጅንስ እውን ክትረኽባ ትኽእላ ኢኽን ኣብ ናይ ኣወዳት ማለት፣ ካብቲ ናይ ኣዋልድ ፅቡቅ ዝበለ፣ ዋግኡ ከዓ ፌር ዝኾነ ማለት እዩ። ካልእ ከዓ እዚ ጫማ ማለት እዩ። ጫማ ከዓ ኣብቲ ናይ ኣወዳት ቦታ ከይድና ክንገዝእ ንኽእል ኢና። ጫማ ከዓ እዚ ነዞም ዓበይቲ ወዳት ዘይኮን፣ እዚ ቦይስ ዝብል ማለት እዩ። ንኣሽቱ መንእሰያት ኣቆልዑ ናቶም ኢና ክንርኢ ዘለና ማለት እዩ። ንሶም ከዓ ምስዚ ናይ ኣዋልድ እግሮም ዳርጋ ተመሳሳሊ ስለ ዝኾነ፣ ስፔሻሊ እዘን ኣዋልድ እግርኽን ንኣሽቱ ዝኾንክን ማለት እዩ። ዋግኡ ዳርጋ ብ40 ቅርሺ 30 ቅርሺ ኢኻ ሴቭ ትገብር ማለት። ናተይ እኳ ኣጋጣሚ እግሪ ቁሩብ ግጅፍ ኢሉ እዩ፣ ብዙሕ ዕድል ኣይገብርን እየ ከምኡ ክረክብ ማለት እዩ። ግን ንዓኽን ኣዝየ ቲፕስ ክበክን ማለት እዩ። ብጣዕሚ እዩ ፅቡቅ ንብረት። ዘ ሴም ዓይነት ጫማ ኮይኑ ኣብቲ ናይ ቦይስ ዝብል እንድሕር ሪኢኽን ምስቲ ናይ ኣዋልድ ማለት እዩ፣ ብጣዕሚ ኣብ ናይ ዋጋ ዲፈረንስ ኣለዎ። ኣብኡ ከዓ ቼክ ግበራ ኢኽን፣ ፅቡቅ ዝኾነ ዓይነት ክትረኽባ ኢኽን ማለት እዩ። ካልእ ከዓ እዚ ኦቨርሳይዝ ዝኾነ ባድላ ማለት እዩ፣ ወይ ከዓ እዚ ጅንስ ነገር፣ ኦቨርሳይዝ ዝኾነ ነገር፣ ጃኬት ነገር ገለ ኣብ ናይ ኣወዳት ሴክሽን ከይድክን ኳሊቲ ዝኾነ ክትረኽባ ትኽእላ ኢኽን ማለት እዩ። ኣብዚ ቪድዮ ኢትልክን ዘለኹ ብጣዕሚ ፅቡቅ ዝኾነ ኳሊቲ ምስ ነብስና ፊት ዝገብር፣ ካልእ ከዓ ኦቨርሳይዝ ዝኾነ ግጅፍጅፍ ዝበለ እንድሕር ደሊኽን ኣለክን ኣብቲ ናይ ኣወዳት ከይድክን ማለት እዩ። ኣብ መወዳእታ እዚ መነፀር እውን ኣብ ናይ ኣወዳት ሴክሽን ኣቲኽን ክትረኽባ ትኽእላ ኢኽን። ግፍሕ ዝበለ፣ ስፔሻል ከም ናተይ ገፅ ግፍሕ ዝበለ እንተለክን፣ ግጅፍ ዝበለ ነገር ኣብ ናይ ኣወዳት ኣቲኽን ክትረኽባ ትኽእላ ኢኽን ማለት እዩ። ስለዚ ኣብቲ ናይ ኣወዳት ከይድክን ቸክ ምግባር ኣይትሕመቓ ኢኽን። ስለዚ ከምዚ ጌርክን ቸክ ግበሮ ኢኽን፣ ፈቲኽንኦ ክትኮና ከዓ ተስፋ ይገብር ማለት እዩ። ኮመንት ከዓ ንስኽን ከ ናይ ኣወዳት ተኸዲንክን ትፈልጣ ዶ ወይ ከዓ ገዚእክን ትፈልጣ ዶ? ዝሃብኩኽን ቲፕስ ከዓ ፈቲኽንኦ ዶ ኣይፈቲኽንኦን ከዓ ኣብቲ ኮመንት ፀሓፋለይ ኢኽን። ላይክ ተጌርክንኦ ፈቲኽንኦ ከም ዘለኽን ፈሊጡ ናብ ካልእ ሰባት ከባፅሖ ማእታን ላይክ ፕሊዝ ፕሊዝ ኣይትረስዓ ኢኽን። ሰሰናይ ንዓኽን። Love you all. Bye bye.